شالوم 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 بيتسب እግዚአብሔር አምላክ ሰላም ጸጋና የክርስቶስ ምስኩር ልኹም ከመይ ሓዲርኩም አና ሓኩም ሰላሕ الدين ካብ ንክርስቶስ ገልጽ ትውልዲ ዓለም ለኸ ቤተ ክርስቲያን ንጎንጎ ድፍኖ መደብና እዩ በዚ መዓልቲ ድማ ናይ እግዚአብሔር ቃል ሓቢርና ክንርኢና ሎም እንካፈሎ ቃል ድማ ካብ ኩሉ ናይ እግዚአብሔር ድምጽ ይዓቢ ዝብል ኢየሱስ ንዘላለም ጎይታ ካብ ኩሉ ናይ እግዚአብሔር ድምጽ ይዓቢ ኣብ ህይወቶም ካብ ኩሉ ነገር ናይ እግዚአብሔር ድምጽ ዘቀደሙ ሰባት እቲ ድምጽ ኣብ ኩሉ ነገራት ቀዳሞት ይገብሮም እዩ ኣብ ልብና ልዕል ናይ እግዚአብሔር ድምጽ ዝኾነ ዓይነት ነገር ከዓብን ከቀድምን አይግበኦኒ ኢየሱስ ንዘላለም ጎይታ እዩ መጽሐፍ ቅዱስ ኣብ ዘፍጥረት ምዕራፍ 24 ሃሌሉያ እንዳሰጎርኩ ከምብልኩሜ ምስ ጊዜ አንጻር ንስኹም ኣብ ገዛም ብቦ ሁሉ ዘፍጥረት ምዕራፍ 22 ኣብ ካብ ጥቕሲ ሓደ ከምዚ ይብል ክሳብ ጥቕሲ 3 ዘሎ ድሕሪ እዚ ነገር እዚ ከዓ ኮነ ኣምላኽና አብርሃም መኮሮ በሎውን አብርሃም ንሱ ከዓ እኒኹ በለ እምበኣር እቲ እትፈትዎ ሓደ ወድኻ ይስሐቅ ውሰድ እሞ ናብ ምድሪ ሞርያ ኪድ ኣብ ኣድማ ኣብ ሓደ ካብታ ኣነ ዝነግረካ ኣኽራን ንዝሓርር መስዋዕት ሰዋዓዮ በለ ንጽባሒቱ ድማ አብርሃም አንጊሁ ተንስአ ኣድጉጽዒኑ ከዓ ክልተ ጉዛኣቱ ወዱ ይስሐቅን ምስኡ ወሰደ ንዝሓርር መስዋዕቲ ዝኸውን እንጨይቱን ፈለጸ ተንሲኡ ድማ ናብታ ኣምላኽ ዝነገሮ ቦታ ከደ ኢየሱስ ንዘላለም ጎይታ እዩ ዝቃል ብጣዕሚ ደገርመና አን ባዕለይ ከምብቦ ከለኹ ካብታ ሓደ ኣብ ዝቃል ከምብቦ ከለኹ ዘገርመን ነገር እንታይ ተዳኢልኩሙኒ ኣብ ልባ አብርሃም ካብ ድምጽ ኣምላኽ ዝዓቢ ወላ ሓደ ነገር ኣይነበረን ኣብ ህይወት አብርሃም ካብ እግዚአብሔር ዝዓቢ ወላ ሓደ ነገር ኣይነበረን ኩሉ ግዜ ንአብርሃም ቀዳማይ እግዚአብሔር ነይሩ አብርሃም ሓደ ፎቶ ወዱ ነይሩ ወይ እሱ ድማ ይስሐቅ እዩ ይስሐቅ ድሕሪ ነዊሕ ናይ ተስፋ ጉዕዞ ዝተረከበ ውሉድ እዩ ኢየሱስ ንዘላለም ጎይታ እዩ ስለዚ ነታ ኣዝዩ ዝፈትዎ ወዱ ካብታ ኣዝዩ ዘፍቅራ ሰበይቱ ድሕሪ ነዊሕ ዓመታት ዝወለዶ ውሉዱ እግዚአብሔር ኣምላኽ ባዕሉ ክዛረብ ከሎ ነቲ ትፈትዎ ወድኻ ኢሉ ይነይርዎ ምኽንያቱ ኣብ ልቡ ብጣዕሚ ዓብ ፍቅሪ ንወዱ ነይርዎ እዩ ነቲ ትፈትዎ ወድኻ ሰውዕ ኢልዎ እቲ ዝገርመኩም ነገር ግን ካብታ ኣዝዩ ዘፍቅሮ ወዱ ናይ እግዚአብሔር ድምጺ ኣብ ህይወት ይበልጽ ነይሩ ካብ ናይ እግዚአብሔር ድምጽ ዝበልጽ ነገር ምንም ነገር ኣብ ልቡ ይነበሮን ስለዚ ነቲ ዝመጸ ድምጺ ንኸይ እዘዞ ዝጎተቶ ነገር ወላ ሓደ ኣይነበረን ነቲ ድምጽ ንኸይ ስዕቦ ዝጎተቶ ነገር ወላ ሓደ ኣይነበረን ልክዕ እቲ ድምጽ ምስ መጸ አንጊሁ ተንሲኡ ዝብል ቃል ኣምላኽ አንጊሁ ሃሌሉያ ሪኢኹም ነቲ እግዚአብሔር ዝሃቦ ድምጺ ንኽእዘዝ እቲ ዘፍቅሮ ውሉዱ ስለዘይሓዞ አንጊሁ ኻይድ ኢየሱስ ጎይታ ኣሕዋት ድምጽ እግዚአብሔር ክመጽእ ከሎ ነገራት ኣብ ህይወትና ከግድፈና ይግበኦ እዩ ድምጹ ክመጽእ ከሎ ንድምጹ ንኸይንእዘዝ ነገራት ክሕዙና ኣይግበኦምን እዩ እንተደኣ ድምጽ ኣምላኽ መጽዩ ነገራት ኣብ ህይወትና ግን ነቲ ድምጽ ንኸይንእዘዝ የደውንጊና ኣለዉ ኮይኖም ልዕሊ እቲ ድምጺ ኣብ ልብና ስፍራ ዝሓዘ ጉዳይ ኣሎ ማለት እዩ እግዚአብሔር ድማ ልዕሊኡ ምንም ዓይነት ነገር ኣብ ልብና ስፍራ ክሕዝ አይደለን እዩ ሃሌሉያ ድምጹ ምስ መጸ ከም በዓል ኣቦን አብርሃም ንኹሉ ነገር ድሕር ዘይንብል ክንከውን ፈቃድ ኣምላኽ እዩ እቲ ዝገርመኩም ነገር አብርሃም ንድምጽ ኣምላኽ ምእዛዙ ድምጽ ኣምላኽ ንአብርሃም ክሳዕ ዝፈቱ ወዱ ከም ዝገድፍ ምግባሩ ግን እግዚአብሔር ከምዚ ኢልዎ ትሕት ኢልኩም ርእይዎ ሃሌሉያ ጥቕሲ 10 አብርሃም ንወዱ كحرد إلو زرجيحو كارا وسدا ملاك እግዚአብሔር كأ كاب سماي تصويعو أبراهام بلو نسون إني قبله نسو دما نزي حد ولدك أقوى كابزي كلا كنس እግዚአብሔር كم تفرح حجي فليتا اللهم إيركا أبزو ودا أي تزرجح قلون أي تكبر بلو ريخم እግዚአብሔር نزي حد ودك سوى الليلك ندمصي تعزيزك نتتفوتو ناي لبخا ነገር مهاب كاب كالكا سلي فرحه خم زلكا سفليط الله خيلو كاب تحدنا املاخ زلنا فرحي زفلط انزلك على المآسي ندحريلكمني دمصو مصي ነገራት ዘይሕዙና ንድሕር ኮይኖም እቶም ንእግዚአብሔር ዝፈርሑ ማንም ዓይነት ነገር ነትና እግዚአብሔር ድምጺ ንኸይክተሉ ኣይክልክሎምን እዩ ከም በዓል ኣቦን አብርሃም እግዚአብሔር ካኸም ኢልዎ ከም ትፈርሐና ሕጅ ፈለጥክ ኢልዎ ሃሌሉያ እዚ ጥራሕ ኣይኮነን በቃ እዚ ካብ ገበርካ ድማ እንዳባረኽኩ ድማ ስክባረኸ ካይልዎ
እግዚአብሔር አምላኽ ስሙ ይባረኽ ኣሕዋት ናይ እግዚአብሔር ድምፂ ክንእዘዝ ከለና ምናልባሽ እቶም ንገድፎም ነገራት ዝሕዙና ዝስምዑና ነገራት ክኾኑ ይኽእሉ እዮም ግን ንድምፁ ኣብ ልብና ዓቢና ነቶም ዓብዮም ዝነበሩ ነገራት እንተ ደኣ ኣንኢስናዮም ናይ በረኸት ጎደና ክንከይድ ኢና ካብቶም ኣብ ልብና ዘለዉ ነገራት ድምፂ ኣምላኽ እንተ ደኣ ከቢሩና ናይ ዓወት ጎደና ክንከይድ ኢና ካብ ምንም ዓይነት ነገር ኣብ ልብና ቀዳማይ ድምፁ እንድሕር ኮይኑ ንድምፁ ንኽንእዘዝን ንኽንስጎምን ምንም ዓይነት ነገር ዘይሕዘና ሰባት እንድሕር ኮይንና ኣይንተሓዝን ኢና ኣብ ህይወት ድምፂ ኣምላኽ ዝኽተሉ ንኣምላኽ ይፈርሑ እዮም ንድምፂ ኣምላኽ ዝኽተሉ ናይ ዓወት ጎደና ይኸዱ እዮም ንድምፂ ኣምላኽ ዝኽተሉ ስለ ድምፂ ኣምላኽ ነገር ዝገድፉ እሶም ኣብ ህይወቶም እቲ ልዑል ይረአዩ ኣምላኽ ሰማይ እስኩርልኹም እዩ ሻሎም